እቲ ዓቢ ራዕዲ። 1930ታት ኣብ ምግስጋሱ፣ ስታሊን ኣብ ከባቢኡ ንዘለዉ ሰባት ዝነበሮ እምነት እናተሓንኮኸ ከደ። ስልጣኑ ዘውሕሰሉ መንገድታት ንምፍጣር፣ ከሓድቲ ንምርካብ ኣብ ቀጻሊ ዳህሳስ ኣተወ። ናይ ሽርሒ ስነ ሓሳብ ከይህሉ ደጋጊሙ ፈተሸ። መጀመርያ ዕላማ ዝገበሮም ፖለቲካውያን መቀናቕንቱ ነበሩ። ድሕሪ ቅትለት ናይ ፖለቲከኛ ሰርጌይ ኪሮቭ፣ ስታሊን ንዝበዝሑ ጸለውቱ ተቓወምቱ ክቕተለሉን ክኣስረሉን ዝኽእል ምኽኒት ረኸበ። ኣብ መንጎ 1936 ክሳብ 1938 ተኸታተልቲ ናይ ሓሶት መጋባእያ ፍርድታት እናተገብሩ፣ ክሱሳት ዝተሰንዐ ጭብጥታት እናቐረበሎም ተፈርዱ። ኣብ ኣብያተ ማእሰርቲ ከም ዝሰቓዩ እናተገብረ ዘይገበርዎ ገበናት ተናዘዙ። ድሕሪ ስቅያት መብዛሕትኦም ተቐትሉ። ቀንዲ ዕላምኡ እቶም ነባራት ኣባላት ሰልፊ ቦልሸቪክ ነበሩ። ቅድሚ ሰውራ ኣትሒዞም ኣባላት እቲ ሰልፊ ብምንባሮም ታሪኾምን ጽልውኦምን ንስታሊን ስግኣት ይፈጥረሉ ነበረ። ጽኑዕ ፖለቲካዊ መርገጺኦምን ዝንኦምን ብስታሊን ኣይተፈትወን። ብቐሊሉ ክቆጻጸሮም ብዝኽእልን ተኣማንነቶም ንስታሊን ጥራይ ዝኾኑን ንኣሽቱን ሓደስትን ፖለቲከኛታት ክትክኡ ነበሮም። እቶም ሓደስቲ ፖለቲከኛታት ንትእዛዛት ስታሊን ኣመን ኢሎም ዘስፈጽሙ፣ ንስጉምትታቱ ብዘይ ሕቶ ዝቕበሉ ነበሩ። ድሕሪ ፖለቲከኛታት ዕላማ ስታሊን ዝኾኑ ኣዘዝቲ ሰራዊት ነበሩ። ስታሊን ናይዚኣቶም ጽልዋን ሓይልን እውን ኣዝዩ ብምዕባዩ፣ ንስልጣኑ ኣጠራጣሪ መሲሉ ተራእዮ እሞ ስጉምቲ ክወስደሉ ፈተነ። ዝበዝሑ ነቲ ምስ ስታሊን ኣብ ናይ ዕድመ ልክዕ ቅርሕንቲ ዝነበረ ናይ ቀደም ጸላዊ ፖለቲከኛን ናይ መጀመርያ ኣዛዚ ቀይሕ ሰራዊት ሩስያን ትሮትስኪ ትለኣኣኹ ኢኹም ዝብል ክሲ ኣቕረበሎም። በዚ ምኽንያት 35,000 ዝኾኑ ወተሃደራውያን መኮነናት ኣደዳ ምርሻንን ማእሰርትን ኮኑ። ብፍላይ ሓይሊ ባሕሪ ናይታ ሃገር ብኹሎም ኣድሚራላቱ በዚ ኣገባብ ከሰረ። እንተኾነ ስርዓት ስታሊን በዚ ከይተዓግተ ናይ ራዕዲ ተግባራቱ ናብ ኩሎም ኩርናዓት ናይቲ ሕብረተሰብ ከም ዘስፋሕፍሕ ገበረ። ተራ ዜጋታት ንኽሕደት ንዝጠርጠርዎም ኣባላት ስድራ ቤቶምን የዕሩኽቶምን የሕሊፎም ንኽህቡ ተነግሩ። ብዙሓት ንገዛእ ርእሶም ከይጥቀሙ፣ ከይቀደመኒ ክቕድሞ ብዝብል ፍርሒ የዕሩኾም፣ ጎረባብቶምን ኣባላት ስድራ ቤቶምን የእሰሩ። እቲ ቀንዲ ሃዳኒ ዜጋታት ዝነበረ ምስጢራዊ ሓይሊ ፖሊስ ሓድሽ ሓላፊ ተመደበሉ። እዚ ሓላፊ ኒኮላስ ያዞቭ ዝተባህለ ኮይኑ፣ ኣባላት ፖሊስ ናይ ማእሰርትን መቕተልትን ናይ ቁጽሪ ኮታ ተዋሂብዎም፣ ንዕኡ ንምምላእ ንጹሃን ከይተረፈ ግዳይ ከም ዝገብሩ ዝገብር ኣሰራርሓ ተኣታተወ። ንስታሊን ንምሕጓስ ብርኩት ቁጽሪ ግዳያት ምቕራብ ስራሕ ኢሉ ተተሓሓዞ። ስታሊን እውን ሞት ናይ ሓደ ውልቀ ሰብ ሓዘን እዩ፣ ሞት ናይ ብዙሓት ግን ቁጽራዊ ስታቲስቲክስ ጥራይ እዩ እናበለ ንተግባራት ያዞቭ ኣተባብዐ። ያዞቭ ንስታሊን ንምሕጓስ በዚ ከይተሓጽረ ካብ ኣባላቱ ከይተረፈ ቀተለን ኣሰረን። 1.52 ሜትሮ ጥራይ ዝቑመቱ ያዞቭ በዚ ተግባራቱ ብፍላይ ግዳያቱ ንምስቓይ ዝወስዶም ስጉምትታትን ብስቓዮም ዝስምዖ ባህታን ንምግላጽ እቲ ደማዊ ድንኪ ዝብል ሳጓ ወጾ። ኣብ 1937 ክሳብ 1938 ኣብ ዝነበረ እዋናት ጥራይ ብገምጋም 1,500 ዝኾኑ ዜጋታት መዓልታዊ ይቕተሉ ነበሩ። እቲ ዘመን በዚ ምኽንያት ዘመነ ራዕዲ ተባሂሉ ተጸውዐ። ከባቢ 1.6 ሚልዮን ህዝቢ ተኣስረ። ካብዚኣቶም 700,000 ዝኾኑ ተቐትሉ። እዚ ነቶም ቁጽሮም ብልክዕ ዘይፍለጥ ኣብ ናይ ግዱድ ሽቕለት ካምፕታትን ናይ ምርመራን ስቅያትን ሸላታት ዝሞቱ ግዳያት ኣየጠቓልልን። ናይ ስታሊን ጽምኢ ስልጣንን ምጥርጣርን ጥርዚ በጽሐ። ሓደ ብጻዩ ከም ዝበሎ፣ ዘለዎ ጥርጣረ ናብ ደረጃ ጽላለ ዳርጋ በጺሑ ነበረ። ናይ ጥፍኣት ስጉምትታቱ ኣብ ሕብረተሰብ ሕብረት ሶቭየት ከቢድ ዕንወት ዘምጽእ ሳዕቤናት ነበሮም። ናይ ፍርህን ዘይምትእምማንን ባህሊ ኣብ ህዝቢ እታ ሃገር ሰረጸ። እቶም ኣብ ኢንዱስትሪታት ዝሰርሑ ዝኾነ ይኹን ለውጥን ምህዞን ዝዕድም ሓድሽ ሓሳብ ካብ ምቕራብ ፈርሁ። ከመይሲ፣ ካብቲ ስታሊን ክትሓስቦ ዝደልየካ ወጻኢ ምሕሳብ ንባዕሉ ብውዲትን ዓንቃፍነትን ክትክሰስ ዘኽእል ብምንባሩ። እዚ ተግባር ኣብ ዕቤት ቁጠባ ዛሕልታት ከጋጥም ጠንቂ ኮነ። ብፍላይ ሰራዊት ኣዝዩ ተተንከፈ። ዳርጋ ኩሎም መኮንናቱ ግዳይ ስታሊን ብምዃኖም ብሕጽረት ምኩራት ኣዘዝቲ ተጠቕዐ። ከም ውጽኢት ብቕዓትን ዲሲፕሊንን ሰራዊት ባይታ ዘበጠ። ደበና ካልኣይ ኲናት ዓለም ኣብ መላእ ኤውሮጳ የንጸላሉ ምስ ምንባሩ፣ ውጽኢት ራዕዲ ስታሊን ንሰራዊት ኣብ ክፉእ ግዜ ወቕዖ። Singt der eine, denkt doch Kinder, Stalin käm als Gast ins Haus. መራሒ ዘመነ ኲናት። Singt der eine, denkt doch Kinder, Stalin käm als Gast ins Haus. ዘመነ ራዕዲ ኣብ ምዝሕታሉ፣ ኣህጉራዊ ዝምድናታት ሩስያ ኣብ ዕግርግር ዝኣተወሉ ወቕቲ ተኸስተ። ኤውሮጳ ኣብ ካልኣይ ኲናት ዓለም ኣተወት። ስታሊን መጀመርያ ምስ ሂትለር ናይ ዘይተጻባእነት ውዕል ፈረመ። እዚ ዘ ሞሎቶቭ ሪበንትሮፕ ፓክት እናተባህለ ዝጽዋዕ ውዕል፣ ሓንሳብ እቲ ኲናት ምስ ጀመረ፣ ብዘይተጻብኦ ጀርመን ሰፋሕቲ ከባቢታት ምብራቕ ኤውሮጳ ክወርርን ክውንንን ዘኽእሎ ነበረ። እዞም ከባቢታት ምብራቕ ኤውሮጳ ሓንሳብ ኣብ ኢድ ስታሊን ድሕሪ ምውዳቖም፣ ከም ኩሉ ካልእ ከባቢታት ሕብረት ሶቭየት ንዕቁዳት ብጭቆናን ራዕድን ክነብሩ ተገደዱ። ካብዚ እቲ ዝያዳ ጎሊሑ ዝዝከር ኣብነት፣ እቲ ናይ ካትያን ህልቂት ተባሂሉ ዝፍለጥ ናይ 1940 ኣጋጣሚ ነበረ። ናይ ክልሰ ሓሳባት ተቓውሞ ከይፈጥሩ ብምባል፣ 22,000 ፖላንዳውያን እሱራት ዝቐተለሉ ህልቂት ኮነ። ኣብዛ ዓመት፣ እቲ ቂምትኡ ብፍጹም ዘይርስዕ ስታሊን፣ ነቲ ናይ ዘመናት መተሃላልኽቱ ትሮትስኪ ካብ ሃገር ኣባሪሩ፣ ኣብ ስደት ከም ዝነብር ገይርዎ እኳ እንተነበረ፣ በዚ እውን ስለ ዘይዓገበ፣ ዘቐንጽሎ ወኪል ስለያ ለኣኸሉ። ኣብ ከተማ ሜክሲኮ ቀታሊ ልኢኹ ኣቐንጸሎ። በትሪ ስታሊን ኣብ ኩሉን ንኹሉን ከም ተረኻኸባ መስከረት። እንተኾነ፣ ነገራት ኣንጻር ስታሊን ክኾኑ ጀመሩ። ሂትለር ኣብ መንጎ ክልቲኦም ተኸቲሙ ዝነበረ ናይ ዘይተጻባእነት ውዕል ኣፍሪሱ፣ ኣብ 22 ሰነ 1941 ስርሒት ባርባሮሳ ክብል ዝሰመዮ ሃንደበታዊ ወረራ ኣብ ልዕሊ ሕብረት ሶቭየት ጀመረ። ቅንጣብ ምድላዋት ከይገበረን ብሰንኪ ናይ ስታሊን ዘመነ ራዕዲ ተዳኺሙ ዝጸንሐ ሰራዊት ሩስያ ዘስካሕክሕ ስዕረት ክቐምስ ጀመረ። ስታሊን ንባዕሉ ኣብ ናይ ስንባድን ጭንቀትን ኩነተ ህላወ ኣተወ። ሓደ ሰሙን ድሕሪ ምጅማር ናይቲ ወረራ፣ ስታሊን ካብ መንግስቲ ተሰዊሩ ህጣሙ ኣጥፍአ። ኣብ ናይ ሞስኮ ገዝኡ ተሓቢኡ፣ ክሳብቶም ብራዕዲ ዘንቀጥቅጡ መኮነናት መጺኦም ብፍርሂ ነግፈረግ እናበሉ ነታ ሃገር ኣብ ዘመነ ኲናት ክመርሓ ዝልምንዎ ጸንሐ። ብልመንኦም ተሰማሚዑ ኲናት ክመርሕ ተዳለወ። ግን ሕጂ እውን ነቲ ኣብ መላእ ዘመነ ህይወቱ ዘዘውትሮ ጨካን ሜላታቱ ደገመ። ነፍሲ ወከፍ መሬት ዝኽፈለላ ዋጋ ብዘየገድስ ክትሕሎ ኣዘዘ። ምንቕ ምባል የለን። ንስታሊን ህይወት ወዲ ሰብ ዋጋ ስለ ዘይነበራ፣ ካብ ምዝላቕ ምህላቕ ይሓይሽ ዝብል ውሳነ ወሰደ። ዝተማረኹ ኣባላት ሰራዊት ናይ ሞት ፍርዲ ተበየነሎም። በዚ ድማ ምኽንያት ኣብ ዘይብሉ ህይወት ኣሽሓት ዜጋታት ክጠፍእ ኮነ። ፈራህትን ጀጀውትን ዝተባህሉ ኣብ ፍሉያት ናይ መቕጻዕቲ ቦጦሎኒታት ከም ዝምደቡ ተገብረ። እዘን ቦጦሎኒታት ኣብ ምጅማር ናይ ውግእ ናብ ናይ ሞት ተልእኾታት ይስደዳ ነበራ። እቲ ዕላማ መዝሓልን መወድእን ጠያየቲ ጸላኢ ንክኾና ነበረ። በዚ ከይተሓጽረ ክትእሰር ወይ ክትማረኽ ንባዕሉ ዘይሕጋዊ ገበሮ። ስድራ ቤታት ናይ እሱራትን ዝሃደሙን ካብ ዝወሃቦም መንግስታዊ ሓገዛት ተኣጊዶም ከም ዝእሰሩ ተገብረ። ናይ ሰራዊት ዲስፕሊን ንምሕላው ራዕዲ ከም ቀንዲ መሳርያ ተወስደ። ድሕሪ ኣርባዕተ ኣዋርሕ ምጅማር ናይቲ ኲናት ጥራይ ልዕሊ 10,000 ኣባላት ሰራዊት ብወተሃደራውያን ሓለፍቶም ተረሸኑ። እናሓንሳብ ኣብ ቅድሚ ዓይኒ ብጾቶም ብጥይት ከም ዝዕለዉ ተገብረ። እንተኾነ፣ ብኣንጻርዚ ራዕድን ጭካነን ኣንፊ ኲናት ክገላበጥ ጀመረ። ድምር ጅግንነት ሩሳውያን፣ ከበድቲ ኢንዱስትሪታቶምን ሓገዝ ምዕራባዊ ደንበን፣ ሕብረት ሶቭየት ንጀርመናውያን ኣብ ዓውደ ኲናት ክትደፍኦም ጀመረት። ኣብ 1944 ናዚ ጀርመን ኣብ ፍጹም ምዝላቕ ኣተወ። ሶቭየታውያን ገዚፍ ክፋል ምብራቕ ኤውሮጳ ተቖጻጺሮም፣ ቀስ ብቐስ ንርእሰ ከተማ ናዚ ጀርመን ዝነበረት በርሊን እውን ሓዙ። እዚ ዓወት ግን ብዋጋ ህይወት ልዕሊ 25 ሚልዮን ነፍሳት ዝመጸ ነበረ። እዚ ቁጽሪ ኣብ ካልኣይ ኲናት ዓለም ልዕሊ ዝኾነት ሃገር ዝኸፈለቶ ዋጋ ህይወት እዩ ነይሩ። ኣብ ኲናት ዝተረኽበ ዓወት ንውልቀ ምልኪ ስታሊን ኣዝዩ ዘርብሕ ነበረ። ናይ ሶቭየት ፕሮፓጋንዳ እቲ ናይ ኲናትን ሰላምን ጅግና እናበላ ወደሶ። ጎደናታት ብሓወልትታቱ ተመልኡ። ባንዴራታት ብስእሉ ተባሕቱ። ስም ስታሊን ከይጠቐስካ ምዕላል፣ ምጽሓፍን ምድራስን ዘይከኣል ኮነ። ይትረፍ ክሓቶ፣ ቆሊሕ ኢሉ ክጥምቶ ዝኽእል ሰብ ተሳእነ። ስታሊን እቲ ዘይሕተት መራሒ ኮነ። ክልተ ኣህጉራት ዘጣቐሰ ወደር ኣልቦ ዝኾነ ሰፊሕ ግዝኣት ዋና ኮነ። ካብ ትሑት ኣጀማምርኡ ኣብ ጆርጅያ ተበጊሱ፣ ናብ መራሒ ናይታ ብሕቡራት መንግስታት ኣሜሪካ ጥራይ ተበሊጻ ካልኣይቲ ዝዓበየት ርእሰ ሓያል ዓለም ዝኾነት ሕብረት ሶቭየት ክኸውን በቕዐ። ካብ ባሕሪ ባልቲክ ክሳብ ባሕሪ ኣድሪያቲክ ኣብ ዝተዘርግሐ ሓድሽ ሰፊሕ ግዝኣቱ፣ ስታሊን ኣብ ምብራቕ ኤውሮጳ ጽልውኡ ኣስፋሕፍሐ። ከም መራሒ ዓዲ እንግሊዝ ነበር ዊንስተን ቸርችል ዝበሎ፣ ሓጺናዊ መጋረጃ ኣብ ኣህጉረ ኤውሮጳ ወረደ። ዝሑል ኲናት ጀመረ። እዚ ንዝቐጽል ክፋል መበል 20 ክፍለ ዘመን ዝበሓተ፣ ኣብ መንጎታ ዴሳዊት ሩስያን ርእሰማላዊ ደንበ ምዕራብን ዝነበረ ቁርቁስ፣ ስታሊን ንኤውሮጳ ንምዕብላልን ስነ ሓሳቡ ንምንጋስን መወዳእታ ዘመናት ህይወቱ ምስ ምዕራባውያን ተፋጠጠ። Vi sjunger en sång som sprids över världen till fri republik och förtryckarens stat. Den ropar ett namn som håller oss samman. Den sjunger om Stalin, vår vän och kamrat. መወዳእታ ዓመታት ስታሊን። Vi bringar ett leve till minnet av Stalin, den stålhårde kämpen, vår vän och kamrat. ዋላ እኳ ፍጹም ዕብለላን ስልጣንን እንተባሓተ፣ ስታሊን ውልቃዊ ምስሉ ንምዕራይ ኣብ ቃልሲ እዩ ነይሩ። ካብ 1 ሜትሮን 62 ዘይሓልፍ ደቂቕ ሰብ እዩ ነይሩ። ስለዚ ዝበዝሕ ግዜ ካብ ቁመቱ ዝነውሕ መሲሉ ንኽረአ ብርኽ ዝበለ ጫማ ክወዲ ግድን ነበረ። ገጹ እውን እንተኾነ ኣብ እዋን ንእስነቱ ብሕማም በዲዶ ምስ ተጠቕዐ ብዝገደፈሉ በሰላታት መርኣዪ ኣይነበሮን። ስታሊን በሰላታቱ ንምሕባእ ዘይተኣደነ ጻዕሪ ይገብር ነበረ። ክኢላታት ስነ ጽባቐ ቆጺሩ እናተመላኽዐ፣ ስእልታቱ ኤዲት እናግበረ፣ ገጹ ልምጽምጽ ዝበለ መሲሉ ንኽረአ ምጽዓሩ ኣይተረፎን። እናሓንሳብ ካብ ስእሊ ወጻኢ ርእዮሞ ዘይፈልጡ ሰባት ብኣካል ምስ ረኸብዎ ብሕጽሩን ቶማም መልክዑን ይግረሙ ነበሩ። ከመይሲ እቲ ሓቀኛ ስታሊን ምስቲ ኣብ ስእልታትን ሓወልትታትን ፕሮፓጋንዳ ዝረአ ስታሊን ናይ ሰማይን ምድርን ፍልልይ ስለ ዝነበሮ። ኣብ መወዳእታ ዘመናት ህይወቱ ግን ስታሊን ፍርህን ጽምዋን ዝበሓቶ ሰብ ኮይኑ ነበረ። ኣብ ከባቢኡ ዝኣምኖ ሰብ ኣይነበረን። ኣብ እዋን እቲ ራዕዲ ምስ ኣባላት ስድራ ቤቱ ከይተረፈ ብማእሰርትን መቕተልትን ኣጽኒትዎም ነበረ። በኹሪ ወዱ ያኮቭ ናብ ውትህድርና ከቲቱ ብሰራዊት ናዚ ተማሪኹ ነይሩ። ሰበ ስልጣን ናዚ ወድኻ ክንለቀልካ፣ ኣምሳያ ናቱ ገለ ካብ ዝማረኽካዮም ሓለፍትና ልቐቐልና ምስ በልዎ፣ ስታሊን ንወተሃደር ብጀነራል ኣይቅይሮን እየ በሎም እሞ፣ ገዛእ ወዱ ካብ ሞት ከድሕን እናኸኣለ ብናዚ ተረሸነ። ካልኣይቲ ሰበይቲ እውን ተመርዕዩ ነበረ። ነዴጃ ኣዲሎየቫ ኣብ 1919 እዩ ተመርዕዋ። እንተኾነ ብተደጋጋሚ ካብ ሓዳሩ ወጻኢ ይዝሙ ነበረ። ኣብ ገጠራት ናይታ ሃገር ስታሊን ዘስዓቦ ህልቂት ምስ ሰምዐት፣ ጭካነ ሰብኣያ ምቁጽጻር ሰኣነት ነዴዣ ርእሳ ኣጥፍአት። ስታሊን ኣብ ርእሲኡ ክሕደት ከም ዝፈጸመት ገይሩ ስለ ዝቖጸሮ፣ ኣምሳያ ናታ ኣባላት ስድራ ቤታ ኣኪቡ ኣሰረ። ንቫሲለይ ወዱ ግን ደሓን ኣሐንቅቖ ነበረ። ብዘይ ሓላፍነታዊ ጠባዩ ዝልለ ቫሲለይ፣ ከም ልኡል ክረአ ዝደልን ኣብ 24 ዓመቱ ኣብ ግዜ ካልኣይ ኲናት ዓለም ከም ጀነራል ተሰይሙ፣ ብዘይ ብቑዕን ሓላፍነት ዝጎደሎ ኣመራርሕኡን ዝተፈልጠ ኾነ። ጥዕና ስታሊን ከንቆልቁል ጀመረ። ናይ ዓመታት ኣትካኽነቱ፣ ኣልኮልን ዕረፍቲ ኣልቦ ስራሕን ሕማማት ተሰኪሞም መጽዎ። ኣብ 1 መጋቢት 1953 ኣብ ናይ ሞስኮ ገዝኡ እንከሎ ብወቕዒ ልቢ ተጠቕዐ። ናብ መደቀሲኡ ደሓን ምሕዳሩ ከረጋግጹ ምስ ዝኣትዉ፣ ከየቖጥዕዎ ዝፈርሁ ሓለውቱ፣ ብዘይ ፍቓድ ናብ ክፍሉ ከምርሑ ከም ዘይክእሉ ሓበሩ። ሰዓታት ብዘይ ፍቓድ ስታሊን ናብ መደቀሲኡ ተወዝ ዝብል ተሳኢኑ፣ ሓደ ነቲ ካልእ ክሓትት፣ ዘዝተሓተተ ነቲ ሓላፍነት ካብ ነብሱ ከውርድ ክጽዕርን ሰዓታት ምስ ሓለፈ፣ ናይ ጽሬት ሰራሕተኛ ስታሊን ናብ መደቀሲኡ ክትኣቱ ደፈረት። ስታሊን ናብ መሬት ተሰጢሑ ደሪቑ ተረኽበ። ላዕለዎት ሓለፍቲ ዝበሃሉ ተጸዊዖም ተነግሩ። እንተኾነ፣ ንሶም እውን ነቲ ኣብ መሬት ደሪቑ ዝነበረ ስታሊን ክንቕንቑ ፈርሁ። ስታሊን ናይ ገዛእ ርእሱ ዶክተራት ክቐትልዎ ይደልዩ ከም ዘለዉ ክጠራጠር ጀሚሩ ስለ ዝነበረ፣ ዶክተር ክጽውዕ ዝደፍር እውን ኣይተረኽበን። ከይንቕንቕዎ ፈሪሆም፣ ከይጽውዕዎ ፈሪሆም፣ ዶክተር ከየምጽእሉ ፈሪሆም ክተሓላለዉ ሰዓታት ምስ ሓለፈ፣ ብነግፈረግ ዝተጸውዑ ክኢላታት ጥዕና ህይወት ስታሊን ከም ዝሓለፈት ነገሩ። ስታሊን ኣብ መጋቢት 5 1953 ዓረፈ። Singt der eine, denkt doch Kinder, Stalin käm als Gast ins Haus. Singt der eine, denkt doch Kinder, Stalin käm als Gast ins Haus. ሰባት ክረድእዎ እናኸኣሉ፣ ብሰንኪ ዘእተወሎም ራዕዲ ገለ ክገብሩ ስለ ዘይከኣሉ ድማ እዩ እቲ መስደመም ስታሊን ኣብ እዋን ሞቱ ንስታሊን ዝቐተሎ ስታሊንን ስታሊኒዝምን እዩ ዝተባህለሉ። ኣብ እዋን ሞቱ ስታሊን ወዲ 74 ዓመት በጺሑ ነበረ። ጆሴፍ ስታሊን ብሕማቕን ጽቡቕን ስሙ እናተላዕለ ሓደ ካብቶም ኣብ ታሪኽ ወዲ ሰብ ዝተራእዩ ተዘከርቲ መራሕቲ ኮይኑ ሓለፈ። ንሶቭየት ሕብረት ናብ ዘመናዊት ርእሰ ሓያል ቀይርዋ ተባሂሉ ይምጎስ። ኣብ ካልኣይ ኲናት ዓለም መሪሑ የዐዊትዋ ተባሂሉ ይውደስ። ደም ሰብ ዝቐለቡ ጨካን ተባሂሉ ይውቀስ። ኣብ ዓለም ዘይተራእየ ስርዓተ ራዕዲ ብምትእትታዉ ይኽሰስ። ዋጋ መሪሕነቱ ቀሊል ኣይነበረን። ካብ 1930 ክሳብ 1953 ኣብ ዝነበራ 10 ዓመታት 26 ሚልዮን ህዝቢ ተቐትለ፣ ተኣስረ ወይ ንግዞት ተፈርደ። ነብሲ ወከፍ ዓመተ ስልጣን ስታሊን ህይወት ልዕሊ 1 ሚልዮን ህዝቢ ትጠልብ ነበረት። ዓሰርተታት ሚልዮናት ካልኦት ብዘይ ክሲ ተኣስሩ፣ ካብ ቤት ንብረቶም ተባረሩ፣ ኣብ ሓደገኛ ፕሮጀክትታት ብኣስገዳድ ሸቀሉ። ኣብ ዘመነ ስልጣን ስታሊን ልዕሊ 60 ሚልዮን ዝኾን ህዝቢ ግዳይ መጽቀጥቱ ከም ዝኾነ ይንገር። ብኣንጻር ናይዚ ግን ብዙሓት ዜጋታት ሶቭየት ሕብረት ናብ መራሒኦም ነበር ዘለዎም እምነት ኣይጎደለን። መወዳእታ ዘይብሉ ስታሊናዊ ፕሮፓጋንዳ ነዊሕ ቀጺሉ እዩ። ስታሊን ከም ጅግናን ኣቦ ሃገርን ተሰቢኹሉ። ስእልታት፣ ሓወልትታት፣ ደርፍታት ስታሊን ብስታሊንን ሰዓብቱን ተመዊሎም ተሰርሑ። ብዙሓት ዓድታትን ከተማታትን ብስሙ ተሸየማ። መጽሓፍቲ ታሪኻትን መምሃሪታትን ንስታሊን ብዝጥዕም ሓቅታት እናተጻሕፉ ናብ ልቢ ወለድ ጸረዩ። ሓቢሩ ዝተሳእሎም ናይ ቀደም ስእልታት ፖለቲካውያን መቀናቕንቱ ከይተረፈ ኣቀናቢሩ እናቕረበ ታሪኽ ሶቭየት ብዝምችኦ ክጽሕፍን ክስንድን ፈተነ። ውጽኢት እዚ ፕሮፓጋንዳ ኣብ እዋን ሞቱ "ሞት ስታሊን ሞት ሕብረት ሶቭየት እዩ" እናበሉ ንኣባዱ ዝጨነቖ ንብዓትን ሓዘንን ብዘንጸባርቑ ዜጋታቱ ተራእዩ እዩ። ስታሊን ከም ጨቋንን ኣማዕባልን ጅግናን ሓራድን እኳ እንተተዘከረ፣ ንዓለም መንነቱ ርእይዋ፣ ብተግባራቱ ቀይርዋ፣ ን20 ክፍለ ዘመን ካብ ዘማእዘኑ ሒደት ውልቀ ሰባት ተባሂሉ ኣብ ታሪኽ ኣሰሩ ገዲፉ ሓሊፉ እዩ። ተፈጸመ። Par-dessus les montagnes, les vallées et les plaines, le chant de Staline s'élève comme un aigle. Staline le sage, lui notre bien-aimé, ce chant de confiance est gravé dans nos chairs.